ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ምስ ኣባል ላዕለዋይ ባይቶ ሕቡራት ኢማራት ዓረብን ኣመሓዳሪ ኢማራት ዓጅማንን ሼክ ሑሜድ ራሺድ ኣል ኑዓይቢን ተራኺቡ ክልተኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ዘተ ከም ዘካየደ ካብቲ ቦታ ዝበጽሐና ሓበሬታ ኣረዲኡ። ኣብቲ ብ20 ጥሪ ዝተኻየደ ርክብ ኣምባሳደር ዑስማን ሰላምታ ፕረዚደንት ኢሳያስ ኣፈወርቂ ድሕሪ ምቕራብ፣ ኤርትራ ምስ ሕቡራት ኢማራት ዓረብ ዘለዋ ዝምድና ዝያዳ ንምጉልባት ዘለዋ ቅሩብነት ገሊጹ። ሼክ ሑሜዳ ራሺድ ብወገኑ፣ ሃገሩ ብሓፈሻ ኢማራት ዓጅማን ድማ ብፍላይ ንሓባራዊ ረብሓ ክልቲኤን ሃገራት ዝዓለመ ኣብ ጽላታት ወፍርን ቁጠባን ዝጸንሐ ምትሕግጋዝን ምድንፋዕ ዘለዋ ድልውነት ኣረጋጊጹ። ኣባል ላዕለዋይ ባይቶ ሕቡራት ኢማራት ዓረብን ኣመሓዳሪ ኢማራት ዓጅማንን ሼክ ሑሜድ ራሽድ ኣል ኑዓይሚን ኣብ መወዳእታ ንኣምባሳደር ዑስማን መሓመድ ዑመር ኣብ ኩሉ ዘካየዶ ዲፕሎማስያዊ ንጥፈታቱ ምሉእ ደገፍን ምትሕብባርን ከም ዘይፍለዮ ብምርግጋጽ ንህዝቢ ኤርትራ ሰላምን ብልጽግናን ንፕረዚደንት ኢሳያስ ድማ ምሉእ ጥዕና ተመንዩ። ዞባዊ ርክብ ፌደሬሽን ዲሞክራሲያውያን መንእሰያት ዓለም ኮሚሽን ኣፍሪቃ ሎሚ ኣብ ሰዓታት ቅድሚ ቀትሪ ኣብ ኣስመራ ተኸፊቱ ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ዞባዊ ርክብ ፌደሬሽን መንእሰያት ዓለም ኮሚሽን ኣፍሪቃ ላዕለዎት ሰበ ስልጣን መንግስቲ፣ ህግደፍ፣ ሃገራውያን ማሕበራት፣ ኣምባሳደራት ከምኡውን ብርክት ዝበሉ መንእሰያት ኣብ ዝተረኽብሉ ሎሚ 21 ጥሪ ኣብ ሰዓታት ቅድሚ ቀትሪ ኣብ ሆቴል ኣስመራ ፓላስ ተኸፊቱ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ ቃል፣ እቲ ርክብ ተመክሮ ኣፍሪቃውያን መንእሰያት ዝኽሰበሉ፣ ኤርትራውያን መንእሰያት ድማ ንዘለዎም ምቕሉል ተመክሮ ዘካፍሉሉ ኣጋጣሚ ከም ዝኾነ ብምጥቃስ፣ እዋናዊ ኣበርክቶ መንእሰያት ዋሕስ ቀጻሊ ምዕባለ ብምዃኑ፣ መንእሰያት ኣብ ፖለቲካዊ፣ ማሕበራዊ፣ ቁጠባውን ካልእን መዳያት ንዘለዎም ብድሆታት ብንቕሓት ክገጥሙ ከም ዝግባእ፣ እቲ ርክብ ከኣ ነዚ ዕላማ እዚ ዝወቅዕ ክኸውን ዘለዎ ጽኑዕ እምነት ገሊጹ። ኣቦ ወንበር ሃገራዊ ማሕበር መንእሰያትን ተማሃሮን ኤርትራ ኣቶ ሳላሕ ኣሕመዲን ብወገኑ፣ ሃማመተኤ ኣብ መስርሕ ናይቲ ህዝቢ ኤርትራ ብሃጸያውያን ዝተመንዘዐ መሰሉ ንምምላስ ኣብ ዘካየዶ ቃልሲ ዝተወልደ ምንቅስቓስ ምዃኑ ጠቒሱ፣ ምስ ፌደሬሽን ዲሞክራሲያውያን መንእሰያት ዓለም ብርክት ዝበሉ ናይ ሓባር ክብርታትን መትከላትን ከም ዝውንን ብምብራህ፣ ኣብዚ እዋንዚ መንእሰያት ኤርትራ ሃጸያዊ ሕልምታት ዝመንቀሊኡ ዘይምኽኑይን ዘይሕጋውን እገዳ፣ ጎበጣ ሉዓላዊ መሬትን ዘይሕጋዊ ምስግጋር ደቂ ሰብን ዝኣመሰሉ ብድሆታት ኣብ ምግጣም ከም ዝርከቡ ሓቢሩ። ምክትል ፕረዚደንት ፌደሬሽን ዲሞክራሲያውያን መንእሰያት ዓለም ሚስተር ዳልፊኖ ሆስተር ብግዲኡ፣ ሃጸያውያን ኣብ መንጎ ህዝብታት ኣፍሪቃ ሃይማኖታዊ፣ ዓሌታውን ካልኦት ፍልልያት ብምስራጽ ረብሓታቶም ንምውሓስ ከም ዝሰርሑ ብምግላጽ፣ እቲ ዞባዊ ርክብ ኣብታ ንሃጸያዊ ዕብለላ ንበይና ጸኒዓ ዝተቓለሰትን ዝሰዓረትን ኤርትራ ይካየድ ብምህላዉ ሓበን ከም ዝስምዖም ጠቒሱ፣ ምስ መንእሰያት ኤርትራ ዘለዎም ርክብ ዘደንፍዕሉን ውህደቶም ዘረጋግጽሉን ኣጋጣሚ ከም ዝኾነ ኣነጺሩ። ኣብዚ ክሳብ 23 ጥሪ ዝቕጽል ዞባዊ ርክብ ፌደሬሽን ዲሞክራሲያውያን መንእሰያት ዓለም ኮሚሽን ኣፍሪቃ ብዛዕባ ብድሆታት ኣፍሪቃውያን መንእሰያትን ዝጸንሐ ኣፍልጦ ክብ ንምባል ሓባራዊ መረዳእታ ከም ዝህሉ ንምግባር፣ ንብድሆታት መንእሰያት ኣፍሪቃ ኣብ መቓን ስራሕቲ ፌደሬሽን ዘጉልሕ ሓባራዊ ኣዋጅ ንምርቃቕ፣ ነቲ ኣብ ዝመጽእ ወርሒ ግንቦት ኣብ ናሚብያ ዝካየድ ኣህጉራዊ ፌስቲቫል መንእሰያት ብቑዕ ተሳትፎ ኣፍሪቃ ዘውሕስ መደብ ስራሕ ንምሕንጻጽ ዘኽእል ዘተ ክካየደሉ ትጽቢት ይግበር። ኣብቲ ብምኽንያት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል፣ ሃገራዊ ፌደሬሽን ኣትሌቲክስ ኤርትራ ዝወደቦ ውድድር ፍርቂ ማራቶን ክካየድ እዩ። ድሮ ሱዳን፣ ኬንያ፣ ሩዋንዳ፣ ደቡብ ኣፍሪቃን ሱታፌአን ኣረጋጊጸን ኣለዋ። ፍሮይን ፍጹም ምሉእ ጸብጻብ ኣዳልያ ኣላ። ብኣጋጣሚ ናይቲ ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ ኣብ ዝመጽእ ወርሒ ለካቲት ዝጽንበል ብሩራዊ ኢዮቤልዩ ስርሒት ፈንቅል፣ ኣትለታት ሃገራት ምብራቕ ኣፍሪቃ ዝሳተፍዎ ውድድር ፍርቂ ማራቶን ክካየድ ምዃኑ ሓላፊ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ ኣቶ ሕሳቡ ወልደስላሴ ሓቢሮም። እቲ ውድድር ብዓይነቱ ናይ ፈለማ ምዃኑ ዝጠቐሰ ኣቶ ሕሳቡ፣ ሃገራት ድሮ ሱታፌአን የረጋግጻ ከም ዘለዋ፣ ሕሪት ጋንታ ኤርትራን ዞባውያን ጋንታታትን እውን ኣብቲ ውድድር ክሳተፋ ምዃነን ብምግላጽ፣ ነቲ ውድድር ንምክያድ ዘድሊ ትሕተ ቅርጺ፣ መቐበሊ ኣጋይሽን ካልእ መሳለጥያታትን ከም እተዋደደ ኣብሪሆም። ኣብዚ ናይ ፍርቂ ማራቶን ቅድሚ ሕጂ ተገይሩ ዘይፈልጥ፣ ሃገራዊ ፌደሬሽን ኣትሌቲክስ ኤርትራ ን11 ሃገራት ካብዚአን ናይ ኢስት ኣፍሪቃ ማለት እዩ ዓዲሙ ይርከብ። ድሮን ካብዚአን 11 ሃገራት ዓዲመን ዘለዋ ሰለስተ ኣርባዕተ ሃገራት ኣፍሊጠን ኣለዋ ክሳተፋ ምዃነን። እተን ካልኦት ካብ ብሕጂ እቲ ዝርዝራት ክሰዳ ማለት እዩ። ስለዚ እዚአን 11 ሃገራት ታት ኩሉ እውን እዮም። ስለዚ እንታይ ከጠቓልል እዩ? ዞባታት ኣለዋ። ሃገራዊ ፌደሬሽን ካትዮም ቅድሚ ሕጂ ንሃገር ወኪሎም ኣብ ዝተፈላለያ ሃገራት ከይዶም ዝወዳደሩ ዝነበሩ ከም ሓንቲ ምርፅቲ ጋንታ ኢሉ ከሳትፍ እዩ። ተወሳኺ ብዓብዩ ከዓኒ እዚኦም ናይ ካብ ደገ ዝዕደሙ ዘለዉ፣ እዚአን ናይ ከባቢና ዘለዋ፣ እዚአን ናይ ኢስት ኣፍሪቃ ንብለን ኩለን። ኩለን እዚአን ክመፅኣ እየን። ስለዚ እዚ ሓደ ናይ ብሓቂ ንፅበዮ ዘለና መደብ እዩ፣ ከምዚ ናይ ሃገራዊ ኣትሌቲክስ ኤርትራ ማለት እዩ። ብደረጃ ዓለም ኣብ ውድድር ፍርቂ ማራቶን ተመዝጊቡ ዘሎ ክብረ ወሰን ብመገዲ ኦሎምፒካዊ ኣትሌት ዘርእሰናይ ታደሰ ወናኒቱ ኤርትራ እያ ዝበለ ኣቶ ሕሳቡ፣ በዚ መሰረት ኣብ ውድድራት ኤርትራ ተሰሪዑ ዓመታዊ ኣብ ቅንያት ጽምብል ስርሒት ፈንቅል ክካየድ ተወጢኑ ምህላው ተንቢሁ። ብዓብዩ ንሕና ከም ወነንቲ ሬከርድ ናይ ዓለም ምዃንና መጠን ማለት እዩ። ምኽንያቱ ንሕና እቲ ናይ ዓለም ሬከርድ ኣባና እዩ ዘሎ፣ ብኣትሌት ዘርእሰናይ ታደሰ ዝተወነነ ማለት እዩ። ናይ 58.23 እቲ ሬከርድ ምሳና እዩ ዘሎ። ንሕና ከም ወነንቲ መጠን ከዓኒ ግድና ካብዚ ናትና ሲልና ሓንቲ ናይ ፍርቂ ማራቶን ድዩ ገለስ ከም መደብ ክንሕዝ። ስለዚ ሓደ ካብቲ ዝዓበየ ሕጂ ከምቲ ዓንተይ ዝበልናዮ እቲ ሃገራዊ ፌደሬሽን ድዩ ወይ በታ እቲ ኮሚሽን ስፖርት ኤርትራ ፃዕርታት ዘካይዱ ዘሎ ምስያፍ ብምርዳእ ማለት እዩ። ንቀጻሊ እውን ኣብ ግዜ በዓል ፈንቅል እዚኣ ከም ሓንቲ ዓመታዊ መደብ ንክትተሓዝ መርኣያ ናቱ ከዓኒ ኣብዚ ናይ ሕጂ ዝተሓዝ ዘሎ ንዕለት 7 ከም መደብ ተታሒዛ ኣላ። ጽምብል ብሩራዊ ኢዮቤልዩ ስርሒት ፈንቅል ንምድማቕ ብምውሃድ ኮሚቴ ምምሕዳር ከተማ ባጽዕን ጨንፈር ሚኒስትሪ ትምህርቲ ንኡስ ዞባ ባጽዕን ዝተወደበ ስፖርታዊ መደባት ድሮ እቲ ኣብ መንጎ 38 ጋንታታት ተምሃሮ 14 ኣብያተ ትምህርቲ ዝተኻየደ ውድድር ክዛዘም እንከሎ፣ ውድድራት ቅድድም ኣግማል፣ ምሕምባስ፣ ኩዕሶ እግሪ፣ ቅድድም ብሽክሌታን ጀላቡን ኣብ ዝቕጽል መዓልትታት ክካየድ ምዃኑ ተፈሊጡ ኣሎ። ኮሌጅ ስነ ፍልጠት ጥዕና ኣስመራ ኣብ ምምዕባል ዓቕሚ ሰብ መጽናዕታዊ ምርምር ዘተኮረ ሰሚናር ብ20 ጥሪ ኣቃኒዑ። ዲን ናይቲ ኮሌጅ ፕሮፌሰር ብርሃነ ግርማይ ኣብ ዘስምዖ መኽፈቲ ቃል፣ እቲ ሰሚናር ኣብ ኣገባብ ስነ ፍልጠታዊ መጽናዕቲ ዘሎ መረዳእታ ንምዕባይ ዝዓለመ ምዃኑ ብምምልካት፣ ተሳተፍቲ ኣብ ዘካየድዎን ዝምድብዎን ለውጢ ንዝዓለመ ምርምራዊ መጽናዕቲ ሓጋዚ ክኸውን ዘለዎ ጽኑዕ እምነት ገሊጹ። ነቲ ሰሚናር ዘካየደ ግብጻዊ ፕሮፌሰር መሓመድ ራኡፍ ሓምድ ንኣገዳስነት መጽናዕታዊ ምርምር ኣብ ገስጋስ ምዕባለ ሓንቲ ሃገር ብሓፈሻ ኣመልኪቱ፣ ሓደስቲ ሕቶታትን ብድሆታትን ብምልዓል ንሕብረተሰብ ሃገርን ዓለምን ዘርብሕ ኣገዳሲ ለውጢ ኣብ ምምጻእ ሓጋዚ ከም ዝኾነ ኣብቲ ዘቕረቦ ሰሚናር ኣብሪሁ። ምርምራዊ መጽናዕቲ መሰረት ሓይሊ ንለውጢ እዩ ዝበለ ፕሮፌሰር መሓመድ ራኡፍ ኣስዒቡ፣ ምርምራዊ መጽናዕቲ ንምንታይ ዝከኣል ድዩኸ ሜላታቱ ኣገዳስነቱ ንህዝብን ሃገርን ተጻራርነት ኣብ መንጎ ክልሰ ሓሳብን ግብርን ክፍለጡን ኣብ ግምት ክኣትዉን ዝግብኦም ነገራት ዝብሉን ካልኦትን ትሕዝቶ ዘለዎ ኣስተምህሮ ኣቕሪቦም። ብተወሳኺ ፕሮፌሰር መሓመድ ራኡፍ ካብ ምሕደራ ፍልጠት ናብ ምሕደራ ፍልጠት፣ ሜላታትን ፈጠራውነትን፣ ምሕደራ ምርምር መጽናዕትን ከምኡውን ስነ ምግባር ምርምርን መጽናዕትን ኣብ ዝብሉ ዛዕባታት ስፍሕ ዝበለ ኣስተምህሮ ሂቦም። ኣብ ዞባ ጋሽ ባርካ ኣብ ዝሓለፈ ዓመት ሰፋሕቲ ውድባውን ፖለቲካውን ንጥፈታት ከም እተሰላሰሉ ጸሓፊ ህግደፍ ኣብቲ ዞባ ኣቶ ሮዘነ ኣዶናይ ናይ ዝሓለፈ ዓመታት ንጥፈታት እቲ ቤት ጽሕፈት ንምግምጋም ኣብ ዘካየዶ ኣኼባ ሓቢሩ። ኣቶ ሮዘነ ኣብ 2014 ኣብ ኩሉ ከባቢታት እቲ ዞባ ኣብ ምብራኽ ንቕሓት ዘተኮረ ኣስታት 600,000 ህዝቢ ዝተሳተፎ ኣኼባታትን ሰሚናራትን ከምኡ እውን ኣብ ኣተሓሕዛን ኣጠቓቕማን መስኖኣውን ክረምታውን ሕርሻታትን ሕግታት ኣዋጅ መሬትን ዝምልከት ትምህርታዊ ጎስጓሳት ከም እተኻየደ ኣረዲኡ። ኣብ ጉጅለታት ህዝቢ ቅርጻዊ ለውጢ ንኡስ ጨናፍር ብምግባር ብመሰረት ኣቋማ ምምሕዳራት ከባቢ ስለ ዝተወደባ ቁጽሪ ኣባላት ካብ ናይ ዝሓለፈ ዓመት ምቕሉል ዕቤት ከም ዝረኣየ፣ ብተመሳሳሊ ኣብ ሲቪል ሰራሕተኛታት መንግስቲ እውን ናይ ቅርጺ ለውጢ ከም ተገብረ ኣብሪሁ። ኣቶ ሮዘነ ኣዶናይ ኣስዒቡ፣ ኣብ ኩለን ንኡሳን ዞባታት ልዕሊ 194,000 ጉልበት ዝተሳተፎ ልምዓታውን ትሕተ ቅርጻውን ማእቶታዊ ንጥፈታት ከም እተሰላሰለ፣ ክራማት 2014 ኣብ ዝበዝሐ ክፋላት እቲ ዞባ ጽቡቕ ብምንባሩ ከኣ፣ ኣብ ዝበዝሐ ክፋል ዞባ ጋሽ ባርካ እቶት ምህርትን ተረፍ ምህርትን ጽቡቕ ከም ዝግምገም ገሊጹ። እዚ ከምዚ ኢሉ እንከሎ፣ ሓለፍቲ ፖለቲካውን ውድባውን ጉዳያት ህግደፍ ዞባ ጋሽ ባርካ በብወገኖም ነናይ ክፍልታቶም ጸብጻባት ኣቕሪቦም። ተሳተፍቲ ኣብቶም ጸብጻባት ሰፊሕ ምይይጥ ብምክያድ፣ ኣብ መጻኢ ኣተኩሮ ክወሃቦም ዝግባእ ብርክት ዝበሉ ሓሳባትን ርእይቶታትን ኣፍሲሶም። ኣብ ዝተፈላለየ ኣህጉራዊ ውድድራት ጉያ እግሪ ተሳቲፉ ድሙቕ ዓወታት ንዘመዝገበ ኦሎምፒካዊ ኣትሌት ሳሙኤል ጸጋይ ኣብ ዴንማርክ ኣብ ዝተኻየደ ውድድር ፍርቂ ማራቶን ተዓዊቱ ናብ ሃገሩ ኣብ ዝተመልሰሉ ኣብ ከተማ መንደፈራ ብርክት ዝበሉ ኣፍቀርቲ ስፖርት ድሙቕ ኣቀባብላ ገይሮምሉ። ኣባል ክለብ ኣትሌቲክስ ዞባ ደቡብ ዝኾነ ኦሎምፒካዊ ኣትሌት ሳሙኤል ጸጋይ ንዞብኡን ሃገሩን ብምውካል ኣብ ዝተፈላለየ ውድድራት ዓወታት ከመዝግብ ዝጸንሐ ኣብነታዊ ኣትሌት ኮይኑ፣ ኣብ ዴንማርክ ኣብ ዝተኻየደ ናይ 21 ኪሎ ሜተር ውድድር ካልኣይ ብምውጻእ ንሃገሩ ወርቂ መዳልያ ዘዕተረ ካብ ብሉጻት ኣትሌታት እዩ። ኣመሓዳሪ ንዞባ መንደፈራ ኣቶ ኣብርሃም ሓጎስ ኣብቲ ናይ ምቕባል ስነ ስርዓት ኣብ ዘስምዖ ቃል፣ ኣትሌት ሳሙኤል ጸጋይ በብግዜኡ ክሓፍሶ ዝጸንሐ ዓወታት፣ ኪኖቲ ንውልቁን ንሃገሩን ዘለዎ ክብሪ፣ ነቶም ኣብዚ ዓውዲ እዚ ዝነጥፉ ስፖርታውያን ተስፋን ሞራልን ዝህብ ምዃኑ ገሊጹ። ሓላፊ ኮሚሽን ስፖርት ንዞባ መንደፈራ መምህር ሓድሽ ገብረ ማርያም ብወገኑ፣ መንእሰያት ቅዱስ ቅንኢ ሓዲርዎም ብተስፋ ልምድዳቶም ብምሕያል ኣሰር ናይዞም ኣብነታውያን ኣትሌታት ብምስዓብ ስሞም፣ ስም ዞባኦምን ሃገሮም ንምጽዋዕ ክጽዕሩ ተላብዩ። ኦሎምፒካዊ ኣትሌት ሳሙኤል ጸጋይ ብወገኑ ኣብ ጎኑ ብምዃን ዝተበገሰሉ ዕላማ ዕዉት ንኸተባብዖ ነበርቲ ከተማ መንደፈራን ፌደሬሽን ኣትሌቲክስ ዞባ ደቡብን ድሕሪ ምምስጋን ንዝያዳ ዓወት ልዑል ጻዕሪ ክገብር ምዃኑ ኣረጋጊጹ። ኣብ መወዳእታ ኣትሌት ሳሙኤል ጸጋይ ንኣሰልጣኒኡ ኣቶ በርሀ ኣስገዶምን ዝተዳለወሎም ህያብ ተቐቢሎም። ዝኸበርኩም ተዓዘብቲ፣ ዜና ውሽጢ ሃገር እዚ ክትከታተልዎ ዝጸናሕኩም ነይሩ። ንዜና ሃገራት ወጻኢ ድሕሪ ዝሓጻር መሰጋገሪት ክምለሰኩም እየ። ኣይትርሓቑ።